ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ሓሙስ 21 ነሓሰ ሰዓት 9 ምሸት ዝተዳለወ ዜና ውሽጥን ወፃእን ሒዝናልኩም ቀሪብና ኣለና። ክትከታተሉና ብኽብሪ ዝዕድም ጴጥሮስ መንግስ። ኣርእስተ ዜና። ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ጨንፈር ዕዮን ማሕበራዊ ድሕነትን ዞባ ማእከል ንወሃብቲ ኣገልግሎት ኣብ ሕጊ ዕዮ ዘተኮረ ኣስተምህሮ ወዲቡ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ንነበርቲ ሃምቡርግ ህዝባዊ ሰሚናር ኣካይዱ። መንግስቲ ህንዲ ነፈርቲ ኲናት ንምምዕባል ዘኽእል ናይ 7.6 ቢልዮን ዶላር ውዕል ተፈራሪሙ። ቻይና፣ ኣፍጋኒስታንን ፓኪስታንን ኣብ ምምዕባል ዝምድና ዘተኮረ ናይ ሚኒስተራት ጉዳያት ወጻኢ ዝርርብ ኣካይደን። ሩስያ ምስ ባሕሪ ጃፓን ኣብ ዘዳውብ ማያዊ ግዛእታ ወተሃደራዊ ልምምድ ኣካይዳ። ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ምስ ኤርትራውያን ሞያውያን ብምትሕብባር ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ኣካይዱ። ወኪል ኤሪና ሚልዮን ኣፈወርቂ ብመልክዕ ጸብጻብ ንዘዳለወቶ ትሕዝቶ ያሲን ሳልሕ ከቕርቦ እዩ። ኣብ ሆስፒታል ዓዲ ቀይሕ ብምትሕብባር ምስ ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ካብ 14 ክሳብ 18 ነሓሰ ን413 ዜጋታት መጥባሕቲ ሓበላ ዓይኒ ተኻይዱ። ሜዲካል ዳይሬክተር ሆስፒታል ዓዲ ቀይሕ ዶክተር ጸጋዝኣብ ክፍለዝጊ ኣብ ዝሃቦ ሓበሬታ፣ መጥባሕቲ ዝተገበረሎም ወገናት ቆጸራ ተገይሩሎም ዝጸንሑ ምዃኖም ብምጥቃስ፣ ካብ ንኡስ ዞባታት ሰንዓፈ፣ ዓዲ ቀይሕ፣ ጸሮና፣ ሰገነይትን ፎሮን ዝመጹ ምዃኖም ገሊጹ። ዝተገብረ መጥባሕቲ ናይ ዓይኒ ኣዝዩ ውፅኢት፣ ኣዝዩ ጽቡቕ ስራሕ እዩ ተሰሪሑ። ስለዚ ዝተገብረ ብዝሒ ናይቲ መጥባሕቲ ዝተገብረ፣ መጀመርታ እቶም ዝተረኣዩ ንመጀመርታ ነዚ መጥባሕቲ እዚ ኢሎም ዝመጹ ህዝቢ ናይ ንኡስ ዞባ ዓዲ ቀይሕን ንኡስ ዞባ ሰንዓፈን እዮም። እቲ ንሕና በቲ ዝተመጸና ሓበሬታ ነዚ ምስ ተሰምዐ ግን ካብ ንኡስ ዞባ ጸሮና፣ ሰገነይቲ እውን መጺኦም እዮም። ዝበዝሕ ግን ካብ ምብራቕ ኣጻድፍ ናይ ሰሜናዊ ቀይሕ ባሕሪ ካብ ኣብ ፈሮ ዘሎ ህዝቢ ከዓ ነዚ መጥባሕቲ ተገልገልቲ ነይሮም ማለት እዮም። ስለዚ ዝተገብረ ናብዚ መጥባሕቲ ዝመጹ ልዕሊ 2000 ዝኾነ ህዝቢ እዩ ምርመራ ገይሩ። እዚ ልዕሊ 2000 ምርመራ ክገብር ዝመጸ ህዝቢ ዝተፈላለየ ናይ መነጸር፣ ናይ መድሃኒታት እውን ሓገዝ ተገይሩሉ እዩ። ብሓፈሻ ካብዞም ልዕሊ 2000 ዝመጹ ህዝቢ 430 ዝኾኑ እዮም ናብቲ ናይ መጥባሕቲ ናይ ካታራክት ቀሪቦም። ካብዚኦም እቶም 17 ብዝተፈላለዩ ኩነታት መጥባሕቲ ይገበሩን። ካብ ሃገራዊ መደብ ምክልኻልን ምቁጽጻርን ዑረት ኣቶ ኣለም ዘካርያስ ብወገኑ፣ ምስ ኣልበሰር ዝተባህለ ሱዳናዊ ጉጅለ ሓካይም ዓይኒ ዝግበር ምትሕግጋዝ ልዕሊ 15 ዓመታት ዘቑጸረ ምዃኑ ብምጥቃስ፣ ኣብ ምስግጋር ተመክሮ ዝምስገን ኣስተዋጽኦ ከም ዘለዎ ኣብሪሁ። እዚ ዓይነት ምትሕግጋዝ እዚ ካብ ቅድሚ 15 ዓመት ኣቢሉ ዝጀመረ ኮይኑ፣ ኣብ ዓመት ዓመት ክሳብ 1200 መጥባሕትታት የካይዱ ኣብዚ ሃገር። ኣብ ኩለን ዞባታት እዮም ዘካይዱ። ሕጂ እዛ ናይ ሎሚ ግን ንመጀመርያ ግዜ ማለት እዩ። ሕጂ እዮም ዝመጹ ዘለዉ። ብውሽጣዊ ዓቕምና ይግበር እዩ። ግን ኩሉ ግዜ እዚ ሓበላ ዓይኒ ዓመት ዓመት እንዳወሰኸ ስለ ዝኸይድ ኩሉ ግዜ ተጸበይቲ ኣለውና። ንዓና ኸዓ ዓብዪ ሓገዝ እዩ። ከም ውፅኢት ክትርእዮ ከለኻ ብጣዕሚ ውፅኢት ዘለዎ ስራሕ እዩ ዝስራሕ። ኣዝዮም ክኢላታት እዮም። ብኡ ናይ ነዊሕ ዓመት ተመክሮ ዘለዎም ሓካይም እዮም። ስለዚ ብጣዕሚ ንዓና ሓገዝ እዩ ማለት እዩ። እቲ ካልእ ጽቡቕ ነገር ናይዚ ኩሉ ብነጻ እዩ። እቲ መጥባሕቲ ብነጻ፣ እቲ መድሃኒታት ብነጻ። እቲ መደብ ኣብ ዓዲ ቀይሕ ንፈለማ እዋን ዝተኻየደ ክኸውን ከሎ፣ ኣብ ዝሓለፈ ዓመት ኣብ ደቀምሓረ፣ ባጽዕን ከረንን ን1200 ዜጋታት ተመሳሳሊ መጥባሕቲ ከም እተኻየደ ዝገለጸ ኣቶ ኣለም፣ መጥባሕቲ ንዝተገበረሎም መነጸርን መድሃኒትን ከም እተዓደሎም ሓቢሩ። ኣብዛ ዝሓለፈት 2024 ኣብ ሰለስተ ቦታታት፣ ደቀምሓረ፣ ባጽዕ፣ ከረን ጌርና ኔርና። ክሳብ 1200 ዝኣኽሉ መጥባሕትታት ናይ ዓይኒ ረኺቦም። ሕጂ ብዚ ዓዲ ቀይሕ ሆስፒታል ክንገብር ቀኒና። ሕጂ ከዓ ንዞባ ዓንሰባ ኣብ ከረን ክንገብር ኢና። ካልኣይ ካምፕ እዮም ኢሎም ዝፅውዕዎ። ክልተ ካምፕ ኣብዛ ሎም ዓመት ክትግበር። ኣባል ክፍሊ ሕክምና ዓይኒ ሆስፒታል ዓዲ ቀይሕ መንእሰይ ሶሎና ኣብርሃ ብግዳ እቲ ኣገልግሎት ብነፃ ከም እተዋሃበ ብምጥቃስ ውፅኢታዊ ከም ዝነበረ ገሊፃ። ቀጻሊ መጥባሕቲ እኳ ከይትኾነ ብንኡስ ዓቐን ስለ ዝኾነ እቲ ናይ መጥባሕቲ እቲ ናይ ሓበላ ዓይኒ ዝመፅእ ዑረት ከዓ ምስ ዕድመ ዝተሓዝ ስለ ዝኾነ ቀጻሊ ዘየቋርፅ ስለ ዝኾነ ብዙሕ ማለት ዝፅበ ህዝቢ ብዙሕ ነይርና ማለት እዩ። ኣብዚ ከዓ ዓዲ ቀይሕ ምስ ተመርፀት ካብ ኩሉ ንኡስ ዞባ ሓበሬታ በፂሖም ማለት እዩ። እቲ ህዝቢ ከዓ ናሃለ ተኣኪቡ ኣብ ርእሲ እቲ ናይ ሓበላ መጥባሕቲ ከዓ ናይ ኦክያለ ምዕዳል ከምኡ ናይ ዝተፈላለዩ ሕማማት ከዓ ምርኣይን መድሃኒት ምዕዳልን ዝመስል ንጥፈታት ቀንዲ ማለት እዩ። እዚ ከዓ ብምትሕብባር ምስ ኣባላት ካብ ኣባላት ካብ ሆስፒታል መንደፈራ፣ ካብ ሆስፒታል ሰንዓፈ፣ ከምኡውን ካብ ሆስፒታል ደቂ ኣምሓራ ዝበሉ ዝመፁ ኣባላት እውን ተሓባቢሮም እዮም ማለት እዩ። እቲ ውፅኢቱ ከዓ ኣዝዩ ዕዉት ነይሩ። ህዝቢ ብጣዕሚ ተሓጒሱ። ጨንፈር ዕዮን ማሕበራዊ ድሕነትን ዞባ ማእከል ምስ ክፍሊ ቱሪዝም ብምውሃድ ንስራሕተኛታትን ኣስራሕትን ወሃብቲ ኣገልግሎት ትካላት ኣብ ሕጊ ዕዮ ዘተኮረ ኣስተምህሮ ብ21 ነሓሰ ወዲቡ። ኣብቲ ልዕሊ 300 ሰባት ዝተሳተፈ ኣስተምህሮ ዳይሬክተር ናይቲ ጨንፈር ወይዘሮ ጅምዓ ኢብራሂም ኣብ ዞባ ማእከል ዝርከቡ ወሃብቲ ኣገልግሎት ኣፍልጦ ሕጊ ዕዮ ብደቂቕ ብምርዳእ ድሕነትን ጥዕናን ኣብ ቦታ ስራሕ ከውሕሱን ብሕጊ ተቐይዶም ክሰርሑን ኣተሓሳሲባ። ኣብ ክፍሊ ቱሪዝም ዞባ ማእከል ሓላፊ ጨንፈር ፈቓድ ስራሕን ምቁፅጻር ትካላትን ኣቶ ተኽሉ ገብረልኡል ብወገኑ ዕላማት ኣስተምህሮ ኣፍልጦ ሕጊ ዕዮ ብምስራፅ ኣብ መንጎ ኣስራሕትን ሰራሕተኛታትን ጽቡቕ ዝምድና ከም ዝህሉ ንምግባር ምዃኑ ብምጥቃስ ወሃብቲ ኣገልግሎት ዝኽተልዎ ሜላታት ሰብኣውነት ዝተሓወሶ ክኸውን ተማሕጺኑ። ኣባላት ጨንፈር ዕዮን ማሕበራዊ ድሕነትን ዞባ ማእከል ድማ ንኣዋጅ ሕጊ ዕዮ ቁፅሪ 118/2001 ዝምልከት ሰፊሕ መብርሂ ሂቦም። ተሳተፍቲ ብግዲኦም ኣብ መንጎ ኣስራሕትን ሰራሕተኛታትን ዝረአ ጸገማት ቅልጡፍ ፍታሕ ክናደየሉ፣ ኣብ መስርሕ ምቁጻር ሰራሕተኛታት ድማ ሕጊ ዕዮ ብጥብቂ ከም ተማልአ ምክትታል ክግበር ተላብዮም። ኣብ ጀርመን ንነበርቲ ሃምቡርግ ኣብ ህሉው ኩነታት ሃገርን ቆንስላዊ ኣገልግሎትን ዘተኮረ ሰሚናር ተዋሂቡ። ካብቲ ቦታ ዝበጽሓና ሓበሬታ ብመልክዕ ጸብጻብ ተዋሂዱ ኣሎ። ገረ መስቀል ገረዝግሄር ከቕርቦ እዩ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ኣቶ ዮሃንስ ወልዱ ብ17 ነሃሰ ኣብ ከተማ ሃምቡርግ ንዝነብሩ ዜጋታት ሰሚናር ኣካይዱ። ኣቶ ዮሃንስ ከምዚ ዝኣመሰለ ሰሚናራት ንቕሓትን ኣፍልጦን ዜጋታት ኣብ ጉዳይ ሃገር ንምብራኽ ከምኡውን ብዛዕባ ጥርናፈን ኣበርክቶን ንምዝታይ ኣገዳሲ ምዃኑ ብምግላጽ ንጡፍ ተሳትፎ ዜጋታት ወሳኒ ከም ዝኾነ ገሊጹ። ሓላፊ ህዝባውን ኮማውን ጉዳያት ኣቶ ጣዕመ ሃይለ ኣብ ዝሃቦ ኣብ ህሉው ኩነታት ዘተኮረ መግለጺ፣ ኤርትራ ሰላማ ዓቂባ ኣብ ሰላምን ምርግጋእን ናይ ዞባ እትገብሮ ዘላ ምቕሉል ኣበርክቶ ኣብሪሁ። ጠቕላሊ ቆንስል ኣብ ፍራንክፈርት ኣቶ ክብረ ኣብ ተኸስተ ብወገኑ፣ መቆምያ ናይ ሓደ ጥርናፈ ሓድነትን ንጡፍ ተግባራዊ ስራሕትን ምዃኑ ብምሕባር፣ ምስ መድረኽ ዝሳነ ኣሰራርሓ እናተዋደደ ጥርናፈ ሃገራውያን ውዳቤታት ከም ዝብርኽ ምግባር ይጽናሐለይ ዘይበሃል ዕማም ከም ዝኾነ ኣረዲኡ። ኣወሃዲ ቆንስላዊ ጉዳያትን ህዝባዊ ዲፕሎማስን ኣቶ ተኽሉ ለባሱ ብወገኑ፣ ንቆንስላዊ ኣገልግሎት ኣመልኪቱ ኣብ ዝሃቦ መብርሂ፣ ጽፈትን ስሉጥነትን ንምምሕያሽ ክካየድ ዝጸንሐ ጻዕሪ ዝምስገን ውጽኢት ተረኺብዎ ከም ዘሎ ብምብራህ፣ ኣብቲ ዝድለ ብቕዓት ንምብጻሕ ድማ እቲ ስራሕ ቀጻሊ ከም ዝኾነ ኣረጋጊጹ። ተሳተፍቲ ብወገኖም ተሳትፎኦምን ውዳቤኦምን ንምብራኽ ዘለዎም ድልውነት ድሕሪ ምግላጽ፣ ኣብቲ ድሮ ብተቐማጦ ጀርመን ተበጋጊሱ ዘሎ ፕሮጀክት ኣሕዳሪት ቤት ትምህርቲ ኣብ ፋምቦ ኣበርክቶ ከም ዝገብሩ ኣረጋጊጾም። ኣብ መወዳእታ ፈጻሚ ጉዳያት ኣቶ ዮሃንስ ወልዱ ኣብ ከተማ ሃምቡርግ ዝርከባ ውዳቤታት ጭቡጥ መደብ ብምሕንጻጽ ንትግባሪኡ ክተግሃ ተላብዩ። ማእከል ሞያዊ ስልጠና ሰራሕተኛታት ባፅዕ ምስ ሚኒስትሪ መሬት ማይን ኣከባብን ሚኒስትሪ ምክልኻልን ብምውሃድ ብዓውዲ ስርዓተ ምዝሓልን ምውዓዓይን ንሰለስተ ኣዋርሒ ዘሰልጠኖም 16 መንእሰያት ብ18 ነሓሰ ኣመሪቑ። ኣብቲ ስነ ስርዓት ሓላፊ ጨንፈር ሃኮሰ ዞባ ሰሜናዊ ቀይሕ ባሕሪ ኣቶ ሃብተ ማርያም ተስፋ ሚካኤል ኣብ ዘስምዖ ቃል፣ ሰልጠንቲ ኣባላት ሚኒስትሪ መሬት ማይን ኣከባብን ሚኒስትሪ ምክልኻልን ከም ዝኾኑ ብምሕባር፣ 70% ናይቲ ስልጠና ብግብራዊ ዕዮ ዝተሰነየ ምንባሩ ገሊጹ። ሓላፊ ሎጂስቲክስ ማእከል ስልጠና ሓይልታት ምክልኻል ኮሎኔል መሓሪ ፍስሃ ብወገኑ፣ እቲ ስልጠና ብቴክኖሎጂ ዝተሰነየ ብምዃኑ እዋናውን ኣገዳስን ከም ዝኾነ ብምጥቃስ፣ ተሳተፍቲ ክእለቶም ብምምዕባል ኣብ ዝለዓለ ደረጃ ኣፍራይነት ንምብጻሕ ክጽዕሩ ተላብዩ። ኣብ ሚኒስትሪ መሬት ማይን ኣከባብን ሓላፊ ኣሃዱ ኬሚካላትን ጓሓፋትን ኢንጂነር ሮቤል ክብሮም ብግዲኡ፣ ሞያዊ ስልጠና ንዘላቕን ዘተኣማምንን ምዕባለ ደራኺ ስለ ዝኾነ፣ ኣብ ኩሉ ጽላታት ብዕቱብ ይስራሓሉ ከም ዘሎ ብምጥቃስ፣ ተመሳሳሊ ስልጠናታት ኣብ መጻኢ ከከም ደረጅኡ ከም ዝድፍኣሉ ሓቢሩ። ኣብ መወዳእታ ንሰልጠንቲ ወረቐት ምስክር ክዕደል እንከሎ፣ ብሰልጠንቲ ዝተዳለወ ስርሓት ንምርኢት ቀሪቡ። ኣብ ዒላ በርዕድ ጥዕና ኣደታትን ዕሸላትን ውሑስ ንክኸውን፣ ቁጽሪ ኣብ ትካላት ጥዕና ዝሓርሳ ነፍሰ ጾራት ክብ ንምባል ይስራሕ ኣሎ። ሓላፊት ኮማዊ ሆስፒታል ዒላ በርዕድ ነርስ ብስራት ተኽላይ ንኤሪና ኣብ ዝሃበቶ ሓበሬታ፣ ሕርሲ ኣብ ትካላት ጥዕና ረብሓታቱ ዕዙዝ ስለ ዝኾነ፣ ቀጻሊ ጎስጓሳት ከም ዝካየድ፣ ካብ ግዜ ናብ ግዜ ድማ ዘተባብዕ ውጽኢት ይርከቦ ከም ዘሎ ገሊጻ። ብኮም ዝተዋደደ መጸበዪ ነፍሰ ጾራት ምህላዉ እውን፣ ነተን ርሕቕ ካብ ዝበለ ከባቢታት ዝመጻ ኣዴታት ሓጋዚ ኮይኑ ከም ዘሎ ብምሕባር፣ እቲ መጠን ናብቲ ዝድለ ደረጃ ንኽበጽሕን ሓንቲ ነፍሰ ጾር ክሳብ እትሓርስ ሸሞንተ ግዜ ምክትታል ክትገብርን ግና፣ ምትሕብባር ናይ ኩሎም ኣካላትን ንቕሓት ሕብረተሰብን ኣገዳሲ ምዃኑ ኣስሚራትሉ። ተርእዮ ሕማም ዓሶ ንምክልኻልን ንምቁጽጻርን ንዝካየድ ጻዕሪ ኣመልኪታ ድማ፣ ጎኒ ጎኒ እቲ ብቐጻሊ ዝካየድ ጎስጓሳት ናሙስያ ስለ ዝዕደል፣ ዛጊት በቲ ሕማም ዘጋጠመ ሞት ከም ዘየለ ብምርግጋጽ፣ ንተራ ወከልቲ ጥዕና ዓዲ ሞጒሳ። ኣብቲ ኮማዊ ሆስፒታል ላቦራቶሪ ከምኡውን ኣምቡላንስ፣ መርመራ ሕማም ቲቢ፣ ሕክምና ዓይንን ካልእን ከም ዝወሃብ ዝጠቐሰት ነርስ ብስራት፣ ዘይምህላው ሕክምና ስንን ኣገልግሎት ራጅን ከምኡውን ጽበት ክፍልታት ዋሕዲ ዓቕሚ ሰብን ካብ ቀንዲ ብድሆታት ከም ዝኾነ ኣረዲኣ። ኮማ ሆስፒታል ዒላ በርዕድ ንምምሕዳራት ከባቢ ኢራ ላዕላይን ታሕታይን፣ ዓዲ በርበረ፣ የግዓርን ሓውሲ ከተማ ኤደንን ኣገልግሎት ይህብ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። መንግስቲ ህንዲ ነፈርቲ ኲናት ንምምዕባል ዘኽእል ናይ 7.6 ቢልዮን ዶላር ውዕል ምስ ዘቤታውያን ኩባንያታት ተፈራሪሙ። 65 ሚእታዊት ናይቲ ነተን ነፈርቲ ንምስራሕ ዘገልግል ንዋት ኣብ ህንዲ ከም ዝፈሪ ዝጠቐሰ መንግስቲ ህንዲ፣ እቲ ውዕል ዘቤታዊ ፍርያት ንምምዕባል ሓጋዚ ከም ዝኾነ ኣረዲኡ። እቲ መደብ ዕድላት ሸቕለት ኣብ ምፍጣር እውን ተርኡ ቀሊል ከም ዘይኮን ይጥቀስ። ብደረጃ ዓለም ዝዓበየ ዕድጋ ኣጽዋር ካብ ዘካየዳ ሃገራት ዝኾነት ህንዲ፣ ኣብ ዝሓለፈ ወርሒ ሓምለ እውን ጽላት ምክልኻላ ንምምዕባል ልዕሊ 7 ቢልዮን ዶላር ባጀት ከም ዘጽደቐት ዝዝከር እዩ። ዝዓበየ ክፋል ናይቲ ገንዘብ ኣብ ምምዕባል ዝተረቓቓ ነፈርቲ ኲናት፣ ሚሳይላት፣ ጸረ ሚሳይላትን ዘመናውያን ሰብ ኣልቦ ነፈርትን ከም ዝውዕል ሚኒስትሪ ምክልኻል ህንዲ ሓቢሩ ኣሎ። እዚ ከምዚ ኢሉ እንከሎ፣ ህንዲ ትማሊ 20 ነሓሰ ኒውክሌር ክስከም ዝኽእል ናይ ማእከላይ ርሕቀት ሚሳይል ከም ዝፈተነት ሓቢራ። ፈተነ ናይዚ 5000 ኪሎ ሜትር ክውንጨፍ ዝኽእል ሚሳይል ዕዉት ከም ዝነበረ ሚኒስትሪ ምክልኻል ህንዲ ገሊጹ ኣሎ። ህዝባዊት ሪፓብሊክ ቻይና፣ ኣፍጋኒስታንን ፓኪስታንን ኣብ ምምዕባል ዝምድና ዘተኮረ ናይ ሚኒስተራት ጉዳያት ወጻኢ ስሉሳዊ ዝርርብ ኣካይደን። ኣብቲ ትማሊ 20 ነሓሰ ኣብ ከተማ ካቡል ኣፍጋኒስታን ዝተኻየደ ዝርርብ፣ ሰለስቲአን ሃገራት ምምዕባል ቁጠባ ኣብ ዝርከቦ ሓያሎ ጽላታት ብሓባር ክሰርሓ ምዃነን ኣፍሊጠን። ሰለስቲአን ሃገራት ናይ ሚኒስተራት ጉዳያት ወጻኢ ዝርርብ ከካይዳ ኣብ ውሽጢ 12 ሳምንታት እዚ ንኻልኣይ ግዜ ምዃኑ ጸብጻባት የረድኡ። እዚ ከምዚ ኢሉ እንከሎ፣ ሚኒስተር ጉዳያት ወጻኢ ቻይና ዋንግ ዩ ናይ ኣፍጋኒስታን ዑደቱ ድሕሪ ምዝዛም ፓኪስታን ከም ዝኣተወ ተቓሊሑ። ሚስተር ዋንግ ዩ ካብ 18 ክሳብ 20 ነሓሰ ኣብ ህንዲ ኣብ ዘካየዶ ዑደት፣ ምስ ሰብ መዚ እታ ሃገር ተራኺቡ ኣብ ምምዕባል ክልታዊ ዝምድና ዘተኮረ ስምምዓት ከም ተፈራረመ ጸብጻባት የረድኡ። ሩስያ ወተሃደራዊ ዓቕማ ንምምዛንን ሉዓላውነታ ንምውሓስን ምዃኑ ዝገለጸቶ ወተሃደራዊ ልምምድ ሎሚ 21 ነሓሰ ምስ ባሕሪ ጃፓን ኣብ ዘዳውብ ማያዊ ግዝኣታ ኣካይዳ። ኣብዚ ብርክት ዝበላ መራኽብን ነፈርትን ዝተሳተፎ ልምምድ፣ ሰራዊቱ ዕዉት ፈተነ ሚሳይል ከም ዘካየደ ሚኒስትሪ ምክልኻል ሩስያ ሓቢሩ ኣሎ። እቲ ልምምድ ንኻልኦት ሃገራት ብኣሉታ ከም ዘይጸሉ ዝገለጸ እቲ ሚኒስትሪ፣ ብስሩዕ ከም ዝቕጽል ኣፍሊጡ። ሩስያ ኣብ ከባቢ ባሕሪ ጃፓን ወተሃደራዊ ልምምድ ከተካይድ ናይ ፈለማ ከም ዘይኮነ ጸብጻባት ይጠቕሱ። ኣብ ሃገሩ ብግዳማውያን ሓይልታት ዝምወል ሽበራዊ ተርእዮታት ይፍጸም ከም ዘሎ መንግስቲ ማሊ ከሲሱ። እቲ መንግስቲ ነዚ ዝገለጸ ብ20 ነሓሰ ኣብ ደቡባዊ ምዕራብ ሃገሩ ብዝተኻየደ ሽበራዊ መጥቃዕቲ ልዕሊ 20 ወተሃደራቱ ድሕሪ ምቕታሎም እዩ። በቲ ሽበራዊ ፍጻሜ ሓያሎ ከም ዝቖሰሉን ንዋታዊ ዕንወት ከም ዝወረደን ዝገለጸ መንግስቲ ማሊ፣ ስም ከይጠቐሰ ደገፍ ግዳማውያን ወገናት ከም ዘለዎ ኣረዲኡ። ሽበራ ንምቅላስ ዝካየድ ስርሒታት ክሕይል ዝጸውዐ እቲ መንግስቲ፣ ሃገራት ዞባ ሳሕል ኣብቲ ጉዳይ ዘካየድኦ ምትሕብባር ከስፍሓ ምዃነን ኣፍሊጡ። ኣንጻር ሽበራ ንምቅላስ ስሉሳዊ ውዕል ዝፈረማ ማሊ፣ ኒጀርን ቡርኪና ፋሶን ኣብ ዶባተን ልዕሊ 5000 ወተሃደራት ኣዋፊረን ምህላወን ይግለጽ። ኣብተን ሃገራት ተኸሲቱ ዘሎ ጸጥታዊ ቅልውላው ሳዕቤናት ግዳማዊ ምትእትታው ምዃኑ ምስ ዞባ ምዕራብ ኣፍሪቃ ቅርበት ዘለዎም ወገናት ይሕብሩ። መንግስቲ ሆላንድ 300 ሰራዊትን ፓትሪዮት ዝርከቦ ስርዓተ ምክልኻል ኣየርን ናብ ፖላንድ ከም ዝልእኽ ገሊጹ። ሚኒስተር ምክልኻል እታ ሃገር ሩበል ብሬክማልስ ኣብ ዝሃቦ መግለጺ፣ እቲ ተልእኾ ንትሕተ ቅርጺ ኔቶን ንዩክሬን ዝወሃብ ወተሃደራዊ ናውትን ኣጽዋርን ካብ መጥቃዕትታት ሩስያ ንምክልኻል ዝዓለመ ከም ዝኾነ ሓቢሩ። እቲ ንፖላንድ ዝወሃብ ዘሎ ወተሃደራዊ ደገፍ ኣካል ናይቲ ካልኦት ሃገራት ኤውሮጳ ካብ ስግኣታት ሩስያ ንምክልኻል ዝገብርኦ ዘለዋ ተመሳሳሊ ደገፍ ምዃኑ ዝሓበረ እቲ ሚኒስተር፣ እቲ ዝለኣኽ ሰራዊት ካብ መወዳእታ ወርሒ ታሕሳስ 2025 ጀሚሩ ንሽዱሽተ ኣዋርሕ ኣብታ ሃገር ከም ዝጸንሕ ኣነጺሩ። ሆላንድ ኣብ መጀመርታ ወርሒ ሓምለ እውን F-35 ዝዓይነተን ነፈርቲ ውግእ ናብ ፖላንድ ከም እተዋፍር ምሕባራ ዝፍለጥ እዩ። ፖላንድን ሆላንድን ኣብ ዝሓለፈ ወርሒ ሓምለ ወተሃደራዊ ምትሕብባረን ንምድፋዕ ናይ ምትሕብባር መዘክር ከም ተፈራረማ ዝዝከር እዩ። መንግስቲ ሩስያ ሃገሩ ኣብ ልዕሊ ፖላንድ ሃንደበታዊ መጥቃዕቲ ከተካይድ ከም እትኽእል ብሃገራት ምዕራብ ንዝወሃብ መግለጺታት ሓቅነት ዘይብሉ ክብል ብተደጋጋሚ ክነጽጎ ጸኒሑ ኣሎ። መንግስቲ ሩስያ ንዩክሬን ዝወሃብ ጸጥታዊ ውሕስነት ብዝምልከት ዝካየድ ዝኾነ ዝርርብ ንሃገሩ ዘሳትፍ ክኸውን ከም ዝግባእ ኣፍሊጡ። ሚኒስተር ጉዳያት ወጻኢ ሰርጌይ ላቭሮቭ ብዘይተሳትፎ ሩስያ ኣብ ጉዳይ ጸጥታዊ ውሕስነት ዩክሬን ምዝታይ ትርጉም ከም ዘይብሉ ሓቢሩ። ኣብ መንጎ ፕሬዚደንታት ትራምፕ፣ ፑቲንን ዘለንስክን ብዛዕባ ክካየድ ዝኽእል ስሉሳዊ ኣኼባ ብዝምልከት ድማ ሚኒስተር ላቭሮቭ ሩስያ ዝርርብ ከተካይድ ድልውቲ ምዃና፣ እንተኾነ ግን ዝካየድ ዝርርብ ነቲ ህሉው ኩነታት ዘጋድድ ከይከውን ብጥንቃቐ ክዳሎ ከም ዝግባእ ኣነጺሩ። ሚኒስተር ላቭሮቭ ነዚ ዝገልጽ ዘሎ ክልተ መዓልታት ድሕሪ እቲ ፕሬዚደንት ዶናልድ ትራምፕ ምስ ፕሬዚደንት ዩክሬንን መራሕቲ ሃገራት ኤውሮጳን ኣብ ጉዳይ ውሕስነት ጸጥታ ዩክሬን ከምኡውን ኣብ መንጎ ሩስያ፣ ዩክሬንን ኣሜሪካን ክካየድ ዝኽእል ስሉሳዊ ርክብ ዘተኮረ ዝርርብ ምክያዱ እዩ። ፕሬዚደንት ዘለንስኪ ንሃገሩ ዝወሃብ ጸጥታዊ ውሕስነት ኣብ ውሽጢ 10 መዓልታት ክዛዘም ከም ዝኽእል እዩ ኣሚቱ። እዚ ከምዚ ኢሉ እንከሎ፣ ሰበ ስልጣን ምክልኻል ኣሜሪካን ኤውሮጳን ትማሊ 20 ነሓሰ ብዛዕባ ንዩክሬን ዝወሃብ ጸጥታዊ ውሕስነት ብማንዛ ከም ተዘራረቡ ይቃላሕ ኣሎ። ፕሬዚደንት ቬኔዙዌላ ኒኮላስ ማዱሮ ወተሃደራዊ ወፍሪ ኣሜሪካ ኣብ ባሕሪ ካሪብያን ንዞባዊ ሰላም ኣብ ሓደጋ ዘእቱን ንኣህጉራዊ ሕግታት ዝጥሕስን ከም ዝኾነ ብምግላጽ ብትሪ ኮኒንዎ። ፕሬዚደንት ማዱሮ ትማሊ 20 ነሓሰ ኣብ ዝሃቦ መግለጺ፣ ኣሜሪካ ኣንጻር ዕጸ ፋርስ ንዝካየድ ስርሒታት ከም ምስምስ ንምትእትታው ትጥቀመሉ ከም ዘላ ከሲሱ። ነዚ ሓድሽ ስግኣት ኣሜሪካ ንምምካትን ሉዓላውነት ሃገሩ ንምክልኻልን ልዕሊ 4 ሚልዮን ሚሊሻታት ኣብ ሰፊሕ ክፋል ሃገሩ ከም ዘዋፍር ፕሬዚደንት ማዱሮ ብተወሳኺ ሓቢሩ። እዚ ምዕባለታት እዚ ዝኽሰት ዘሎ ኣሜሪካ ዋሕዚ ዕጸ ፋርስ ንምዕጋት ብዝብል ሰለስተ ዓርሞሸሽ መራኽብ ውግእን 4000 ኣባላት ሰራዊትን ናብ ደቡባዊ ክፋል ባሕሪ ካሪብያን ከም ዘዋፈረት ሰበ ስልጣን እታ ሃገር ኣብ ዝገልጽሉ ዘለዉ እዋን እዩ። ምምሕዳር ዶናልድ ትራምፕ ኣብ መጀመርታ ወርሒ ነሓሰ ፕሬዚደንት ኒኮላስ ማዱሮ ንሃገራዊ ድሕነት ኣሜሪካ ስግኣት ምዃኑ ብምጥቃስ ኣብ ትሕቲ ቀይዲ ንምእታዉ ዝድግፍ ሓበሬታ ንዝሃበ ንዝመደቦ ናይ 25 ሚልዮን ዶላር ዓስቢ ናብ 50 ሚልዮን ዶላር ከም ዘዕበዮ ዝዝከር እዩ። ኣሜሪካ ኣብ ልዕሊ መንግስቲ ፕሬዚደንት ማዱሮ ብተደጋጋሚ እገዳታት ከተጽንዕ ምጽናሓ ዝዝከር እዩ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ኣብ ሆስፒታል ዓዲ ቀይሕ ንልዕሊ 400 ዜጋታት መጥባሕቲ ሓበላ ዓይኒ ተኻይዱ። ጨንፈር ዕዮን ማሕበራዊ ድሕነትን ዞባ ማእከል ንወሃብቲ ኣገልግሎት ኣብ ሕጊ ዕዮ ዘተኮረ ኣስተምህሮ ወዲቡ። ፈጻሚ ጉዳያት ኤምባሲ ኤርትራ ኣብ ጀርመን ንነበርቲ ሃምቡርግ ህዝባዊ ሰሚናር ኣካይዱ። መንግስቲ ህንዲ ነፈርቲ ኲናት ንምምዕባል ዘኽእል ናይ 7.6 ቢልዮን ዶላር ውዕል ተፈራሪሙ። ቻይና፣ ኣፍጋኒስታንን ፓኪስታንን ኣብ ምምዕባል ዝምድና ዘተኮረ ናይ ሚኒስተራት ጉዳያት ወጻኢ ዝርርብ ኣካይደን። ሩስያ ምስ ባሕሪ ጃፓን ኣብ ዘዳውብ ማያዊ ግዝኣታ ወተሃደራዊ ልምምድ ኣካይዳ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ዝተረፉ መደባትና ሰላም።